ሰላም ሰላም ፍቑራት ኤርትራውያን፣ ከመይ ትኾኑ? ኣብ ዘለኹሞ ሰላምን ራህዋን ቅሳነትን እንዳተመነኹ፣ ሎሚ በዛ ኣጋጣሚ እዚ ትማሊ ኣብ ገጻት ፌስቡክ ዝረኣኽዎ ገለ ገለ ጽሑፋት ኣዝዩ ስለ ዝተንከፈኒ እስከ ዘይዛረበ ኢለ ቀሪበ ዘለኹ። ኣብዚ ዝግበር ዘሎ ናይ ተጋሩ ሰላማዊ ሰልፊ ኣንጻር ኲናት ናይ ኣብይ፣ ዝኾነ ኤርትራዊ ኢዱ ከይሕውስ፣ እዚ ንኣና ዝትንክፍ ኣይኮነን፣ ጉዳይና ኣይኮነን ዝብሉ፣ ገሊኦም እውን ዘፈራርሁ ደለይቲ ፍትሒ፣ ዝኾነ ሰብ ከይሕወስ ምስ ረኣኹ ኣዝዩ ገሪምኒ። ኲናት ደው ይበል፣ ኲናት ዝጀመሩ ሰባት ብሕጊ ይተሓዙ፣ ይተሓተቱ ስለ ዝበልስ፣ ከም ከሓቲ፣ ከም ከዳዓት ክቑጸር ማለት እዩ። እማ ኸዓ ዓበይቲ ኣሰብኡት ክንዲ ሰብ ዝኣኸሉ እዮም ከም ዝዛረቡ። ሓደ ነገር ክንፈልጦ ዘለና፣ ጽልኢ ብጽልኢ ኣይፍታሕን እዩ። ሽግር ብጽልኢ ኣይፍታሕን እዩ። ጽልኢ ብፍቕሪ እያ ትፍታሕ። ልዕሊ ዝኾነ ነገር ግን ኲናት ጠጠው ይበል ኢልካ ክትቃወም እንከለኻ ናይ ሰብኣውነት ነገር እዩ። ተጋሩ ስለ ዝኾኑ፣ ኣምሓሩ ስለ ዝኾኑ፣ ኦሮሞ ስለ ዝኾኑ ዘይኮነ፣ ዝኾነ ሰብ ኣብዚ ዓለም ክዕመጽ ከሎ ከም ደቂ ሰባት ጠጠው ኢልና ክንኩንኖ ክንክእል ኣለና። ሓላፍነታውያን እውን ኢና። እቲ ሎሚ ኣብኦም ዝፍጸም ዘሎ ትማሊ ኣባና ተፈጺሙ። ሕጂ እውን ኣባና ክፍጸም ይኽእል እዩ ከም ብሓድሽ። እዚ ስለ ዝኾነ ድማ ከም ደቂ ሰባት ብዘየገድስ ኣብ ኣፍጋኒስታን ይሃሉ፣ ኣብ ኣፍሪቃ ይሃሉ፣ ጸላኢና ይኹን ፈታዊና ይኹን ዝኾነ ሰብ ክቕተል ክዕመጽ ክንድግፍ የብልና። እንተኽኢልና ተሓዊስና ነቲ ዓመፅ ደው ይበል እምበር፣ እንተዘይከኣልና ድማ ኣፍና ንሕዝ። እንተዘይኮይኑ ከምዚ ዓይነት ትምህርቲ፣ ከምዚ ዓይነት ጎስጓስ ጽልኢ እዩ። ካብ ህግደፍ ንላዕሊ ጽልኢ ተጋውሑ ኣለኹም። እዞም ንሪኦም ዘለና ኤሮጳ ኣብ ቀዳማይ ካልኣይ ኲናት ዓለም እንታይ ኣሕሊፎም? ሎሚ ኣብ ምንታይ ይርከቡ ኣለዉ? ኣብ ምንታይ ይነብሩ ኣለዉ? ጃፓንን ኣሜሪካን ነዚ ታሪኽ ዘይፈልጥ ሰብ የለን። እዚ ዘይበሃል ቦምብ ኣውሪዳ ርብዒ ሚልዮን፣ ከባቢ ርብዒ ሚልዮን ዝኾኑ ህይወቶም ስኢኖም። ጀርመን ኣብ ግዜ ሂትለር 6 ሚልዮን እስራኤላውያን ቀቲላ። ጀርመንን እስራኤልን ሕጂ ርክብ ኣለዎም። ክንዲ ህዝቢ ኤርትራ ኣጥፊኣቶም። ሕሰብ እሞ፣ ሎሚ ግን ርክብ ኣለዎም። ብቐዳማይ ናይ ነፈርቲ ትሬኒን ብሓደ ይገብሩ ነይሮም። ኔልሶን ማንዴላ 27 ዓመት ዝኣሰሮ ሰብ ምሒርዎ። ኤውሮጳውያን ካብዚ ንፍልስጤም ከይዶም ኣንጻር እስራኤላውያን ደው ዝብሉ ኣለዉ። ስለምንታይ? ነቲ ዓመፅ ክኹንኑ፣ ነቲ ዝግበር ዘሎ ዘይፍትሓዊ ኣካይዳ እስራኤላውያን ክኹንኑ። ዓረብ እንታዮም ኮይኖም እዮም ዝኸዱ? ብሃይማኖት ከማን ዘይራኸቡ። እስራኤል ትቐርቦም። እዚኦም ሰባት እዚኦም ግን ሰብኣውያን፣ ሰብኣውነት እዮም። ብኻልእ ንኤርትራውያን ተቐቢሎም ወይ ንስደተኛታት መግቢ፣ ትምህርቲ፣ መዕቆቢ፣ ሕክምና ዝህቡና ዘለዉ እንታይ ኣዝማዶም ዲና ንሕና? ሰብኣውነት ስለ ዘለዎም እዩ። ስለዚ ሰብኣውነት ክህልወና ኣለዎ። ብዓቢኡ ኣብቲ ዝግበር ዘሎ ኲናት ደብረጽዮን ኣብይ ይኮነን ዝቕተል ዘሎ፣ እቶም ሓለፍቲ ዓበይቲ ይኮኑ። እቲ ንጹህ ህዝቢ፣ እቲ ሓንቲ ዘይፈልጥ ዕሸል፣ ከምኡውን ዓበይቲ ህይወት ሰላማውያን ሰባት፣ ህይወት ደቂ ሰባት እዩ ዝቕዘፍ ዘሎ ብሓዊ። ነዚ ምኹናን ማለት ገበን ኮይኑ ዝረአ እንተኾይኑ፣ እዚ ናይ ጥዕና ኮይኑ ኣይረኣየንን። ብዘየገድስ ኣብ ልዕሌና እንታይ ፈጺሞም ተጋሩ፣ ብዘየገድስ ኣብ ልዕሌና እንታይ ፈጺሞም ኣምሓሩ፣ ከማና ይኹኑ ምባል ናይ ሰብኣውነት ኣይኮነን፣ ናይ እምነት እውን ኣይኮነን። ጥፍኣት እዩ ዝኸይድ ዘሎ፣ ኖርማል ኣይኮነን። ኣብኡ ዝፈስስ ዘሎ ሓዊ ኣብ ልዕሊ መንእሰያት እዩ፣ ኣብ ልዕሊ ህይወት ደቂ ሰባት እዩ። ነዚ ምኹናን ድማ ንፍትሒ ንሰብኣውነት ደው ምባል እዩ። ካልእ ህዝቢ ኤርትራ ይኹኑ ህዝቢ ኢትዮጵያ ኣብ ሽግር ዘእትዉና፣ ኣብ ኲናት ዘእትዉና መን እዮም? መራሕቲ ጥራሕ እዮም። ኣብዚ ዓለም ኣብ ዝኾነ ቦታ እቶም መራሕቲ እዮም ኣብ ኲናት ንህዝቢ ዘእትውዎ። ስለዚ ኢሳያስ ዝወልዖ ኲናት፣ ኢሳያስ ዘምፅኦ ሽግር ምስ ብዙሓት ህዝብታት፣ ምስ ከባቢና ኣፃሊእና እዩ። ንሕና እውን ትዕቢተኛታት ኢና ነርና። ብትዕቢት፣ ብኣንነት፣ ብፅልኢ ተወሪስና ኣለና። ካብዚ ድማ ክንወፅእ ክንክእል ኣለና። እዚ ኣካይዳ እዚ ናይ መን እዩ? ናይ ኢሳያስ፣ ናይ ህግደፍ እዩ። ምስ ሱዳን፣ ምስ ጅቡቲ፣ ምስ የመን፣ ምስ ሶማል፣ ምስ ኢትዮጵያ፣ ምስዞም ኩሎም ዘባእሰና መን እዩ? ኢሳያስ እዩ። ንሱዳናውያን እዞም ጀልፋፋት፣ እዞም ከምዚ መዓት ዝዝረብ ንፈልጥ ኢና፣ ጽቡቕ ገይሩ። ንተጋሩ እውን ከምኡ። ሕማቕን ጽቡቕን ኣብ ግዜ ኲናት ኣሎ። ተጋሩ ሓንቲ ይገበሩን ኣይኮኑን ዝብለ ዘለኹ፣ ኣብዚ ዝግበር ዘሎ ዓመጽ ውግእ ጠጠው ክብል ክንጽውዕ ሰብኣውነት እዩ እምበር ናይ ዓሌታውነትን ካልእን ኣይኮነን። እቶም ውግእ ዝጀመሩ፣ ውግእ ዝገብሩ ዘለዉ ብሕጊ ክተሓዙ ምሕታት ሰብኣውነት እዩ። ስለዚ ከምዚ ዓይነት ጽልኢ ኣብ ሕብረተሰብና፣ ከምዚ ዓይነት ጎስጓስ ኣብ ሕብረተሰብና ዝኾነ ሰብ ክውግዶ ክኽእል ኣለዎ። እንታይ ኢና ኮይኖም ጸዓዱ ብዚ ተቐቢሎምና ከምዚ ዘንብሩና ዘለዉ? ሁማኒቲ፣ ሁማኒቲ፣ ሰብኣውነት ጥራሕ ስለ ዘሎ እዩ። እዚ ስለ ዝኾነ ድማ ንሕና እውን ከም ሰብ ክንሓስብ ክንክእል ኣለና። እንተኽኢልካ ትሕወስ፣ ኣይከኣልካን ደው ትብል። መዓት ሰባት ነዞም ኩርድ ዝበሃሉ ንኦም ኢሎም ሰላማዊ ሰልፊ ዝገብሩ ኣብ ጀርመን፣ ኣብ ስዊስ መዓት ኣለዉ። ኣብ ምሉእ ዓለም ንኻልኦት ዝተዓመፁ ጠጠው ዝብሉ፣ ኣይ ካንት ብሪዝ፣ እዚ ብላክ ሙቭመንት ክንደይ ጸዓዱ ምስ ጸለምቲ ጠጠው ኢሎም። ስለምንታይ? ሰብኣውነት፣ ጸለምቲ ስለ ዝኾኑ ይኮኑ። ስለዚ ከም ሰባት ክንሓስብ ክንክእል ኣለና። ብጽልኢ ፍታሕ ኣይመጽእን እዩ፣ ብፍቕሪ ጥራሕ እዩ ፍታሕ ዝመጽእ። ዝኾነ ንወያነ ኣይትሓግዝ፣ ንኣቢ ኣይትሓግዝ ክትብሉ፣ ኦኬ። እዚ ግን ዓመፅ ጀሚሩ ስለ ዘሎ፣ ኲናት ኣዊጁ ስለ ዘሎ፣ ኣቢ ጠጠው ምባል፣ ጠጠው በል ምባል ገበን ክኸውን የብሉን በሃላይ እየ። ብዝተረፈ እዛ ቪድዮ ናብ ኩሉ ሰብ ክትበጽሕ ሼር ክትብሉ፣ ላይክ፣ ሳብስክራይብ ከይትርስዑ እንዳኣዘኻኸርኩ፣ ምናልባት ካልእ ርእይቶ ክህልወኩም፣ ብዙሓት ከም ዘይትቕበልዎ ነዚ እፈልጥ እየ። ኣብ ታሕቲ ጸሓፉ፣ ኮመንት ናትኩም ክርኢ ኣነ እውን ማለት እዩ። ኣነ ግን ንፍቕሪ ጠጠው ክብል ክኽእል ኣለኒ። ነቲ ኣቦታትና ድዮም፣ ጎረባብትና ድዮም፣ መራሕትና ድዮም ዘምጽእዎ ጽልኢ ናብ ፍቕሪ እንተዘይቀየርና ብሰላም ክንነብር ኣይትሕሰቡ። ክንጽበ እውን የብልና። ፍትሒ ክንብል ከለና ንኤርትራውያን ጥራሕ ዘይኮነ ንኢትዮጵያውያን፣ ንሱዳናውያን፣ ንምሉእ ዓለም ክኸውን ክኽእል ኣለዎ። ንፍትሒ ንዝኾነ ሰብ ጠጠው ክንብል ክንክእል ኣለና። ብዝተረፈ ሰናይ ቅነ፣ ሓውኹም ዮናስ ካብ ስዊስ። ፒስ።